እዙ ባህግና እዩ ባህግና ሜድያ ብሰልፊ ዲሞክራሲ ህዝቢ ኤርትራ ዝዳሎ ሰሙናዊ መደብ እዩ ክቡራንን ክቡራትን ተኸታተልቲ ፕሮግራምና አምናይ ሎሙ መደብና ርዕሰ አንቀጽና ህዝብ ሓራ ዘይወፀ ናጻ ኤርትራ ዘርእስቱ ኮይኑ ሓተታናውን ዘይርትዕ መርትዖታት መጽሐፍ ብልጽግና ብዝብል አርእስቲ ዝተዳለወ ክኸውን እዩ ሓቢርኩምና ጽንሑ ሰናይ ምክትታል ሰማዕትና ህዝብ ሓራ ዘይወፀ ናጻ ኤርትራ ዘርእስቱ ሓተታና እንሆ ነቕርበልኩም ቃልሲ ህዝቢ ኤርትራ ብዕድሚኡ ነዊሕ ኣብ ርእሲ ምዃኑ ጉዕዞውን ሓጎጽጎጽ ዘይተፈልዮ ኩርኳሕ ነይሩን ኣሎን ነዚ ኣዝዩ መሪርን ነዊሕን ጉዕዞ ቃልሲ ምርግጋጽ ሃገራዊ ነጻነት ብዝተወሰነ መልክዑ ደቢስዎ እዩ እቲ ዘይተመለአ ዓወት ናይ ምምላእ ቃልሲ ኸዓ ቀጻልሎ ህዝቢ ኤርትራ ምእንቲ ዛሕርነቱ ስለ ዘይወሓሰት ጌና እትሳቐ ዘላ ኤርትራ ዘይኮነ ንፋስ ነጻነት ዘተንፍሰላን ጣዕሚ ሓርነት ዘስተማቕረላን ብልጽግቲ ሃገር ንኽውንን እዩ ተቓሊሱ ሓርነት ዘይተውሕስ ኤርትራ ባህጊ ህዝባ ዘማልአት ከም ዘይትኸውን ብግብሪ ንርእዮ ዘለና እዩ ነጻነት ኤርትራን ሓርነት ህዝባን ሙሉእ ክሳብ ዝኸውን ቃልሲ ክቕጽል ግድን እዩ ስለ ዝኾነ ኸዓ እንሆ መልክዑን ዕምቆቱን ቀይሩ ናብ ካልእ ምዕራፍ ብምስግጋር ህዝቢ ኤርትራ ኣብ መስርዕ ቃልሲ ይቕጽሎ ኣሎ ፍረ ነጻነት ምስቲ ምቓር ኣዝዩ ሰፊሕን ዓሚቑን ትርጉም ከም ዘለዎ ርዱእ እዩ ጠርኒፍካ ንምስፋሩ ዝኣክል ህዝቢ ብሰንኪ ሃገሩ ነጻ ዘይምዃና ኣብ ትሕቲ መግዛእቲ ወርዶ ካብ ዝነበረ ወጽዓታት ምንጋፍ ማለት እዩ ኢልካ ምምዝጋቡ ይከኣል እቲ ካብ ድሕሪ ነጻነት ክሳብ ሎሚ ኣብ ሃገርና ዝረአ ዘሎ ኩነታት ነቲ ናይ ግዜ መግዛእቲ መነባብሮ ብዝኸፍአ መልክዑ ዝደግም እዩ ሓደ ጉዳያት ንመርኣያ ምውድዳር ምስ ዘድሊ ህዝቢ ኤርትራ ኣብ ግዜ መግዛእቲ ብዕቅኑ ዝተቐርጸ ዝምራሓሉ ሕገ መንግስቲ ኣይነበሮን ድሕሪ ነጻነት እውን ብኸምኡ እዩ ዝግዛእ ዘሎ ኣብ ግዜ መግዛእቲ ብኢደወነኑ ዝጸዓኖ እምበር ይኹነኒ ኢሉ ብድምፁ ዝመረጾ መንግስቲ ነበሮን ድሕሪ ነጻነት እውን ምርጫ ነውሪ ኣብ ዝኾነሉ እዩ ዝቕጽል ዘሎ ኣብ ርእሲ እዚ ኣብ ግዜ መግዛእቲ ዝነበረ ብኩራታት መሰል ሓሳብካ ምግላጽ ምውዳብን ምእማንን ልዕልና ፍትሒ ማዕረ ተጠቃምነት ብጸጋታት ሃገር ኮታ ደልዲልካ ምርጋጹን ዓዊልካ ምዝራብን ነይሩ ሎሚ ኸዓ እኳ ደኣ ብዝኸፍአ እዞም ብኩራታት መሊሶም ሳዕሪሮም ኣለዉ እዚ ከዓ ነቲ ህዝባ ሓራ ዘይወፀ ነጻ ኤርትራ ዝብል ኣባሃህላ ዝምጥን እዩ ሰልፊ ዲሞክራሲ ህዝቢ ኤርትራ ካብ ዝተጠቕሰ ዳህሳስ ኣብ ህልዊ ኩነታት ህዝብና ነቒሉ ኣብቲ ንቕድሚት ዘማዕዱ ብጉባኤኡ ዘጽደቆ ራእዩ ሰልፊ ዲሞክራሲ ህዝቢ ኤርትራ ኤርትራ ኩሉ መሰረታዊ ኣድማሳዊ ሰብኣዊ ሲቪላዊ ሓርነታትን ዲሞክራሲያዊ መሰላትን ብሕታዊ ቁጠባዊ ዋንነትን ዘወሓሰት ሙሉእ ናይ ሃይማኖትን እምነትን ሓሳብካ ናይ ምግላጽ ናይ ሰላማዊ ሰልፍን ምእካብን ምንቕቓሕን ከምኡውን ሞያውን ህዝባውን ማሕበራት ናይ ምውዳብን ነጻነት ዘለዋ ሃገር ንኽትከውን ይቃለስ ዝብል ሓሳብ ኣስፊሩሎ ህዝቢ ኤርትራ ኣብዚ ሎሚ ዘለዎ ሃለዋት ንኽወድቕ ጠንቁ ኤርትራ ብኢድ ንዓወቱ ዝጨወየ ንገዛ ርእሱ ልዕሊ ህዝቢ ሰሪዑ ናይ ሓርነት ወሃብን ከላእን ዝኾነ ሃገር ናይ ህዝባ ክንሳእ ኣብ ጁባ ሓንቲ ጉጅለ ዘእተወ ስሱዕ ጉጅለ ምውዳቑ እዩ እዚ ጉጅለ ሓርነት ዝነፍግ ጥራይ ዘይኮነ ንሓርነት ዝምልከት ሕቶ ምልዓል ከም ነውርን ገበንን ዝወስድ እዩ ናይቶም ኩሎም ጌጋ መገዲ ኢኻ ሒዝካ ዘለኻ ዝበሉ ወገናትና ምቕታል ምእሳርን ምስዋርን ናይ ዝመርኣያ እዩ
ተወዲቦም እንት መሰረታዊ ሓርነታት ህዝቢ ቃሎስን ዘለዉ ኤርትራዊ ሓይልታት ኣፍልጦ ምኽላእን በአንጻሩ ጸረ ህዝብን ሃገርን ኣምሲልካ ምኽሳስ ከዓ ንምልካዊ ባህርያት ናይቲ ጉጅለ ካብ ዘርእዩ እዩ ናይቲ ህዝቢ ኤርትራን ናይ ለውጢ ሓይልታቱን ዘካየድዎ ዘለዉ ቃልሲ ምኽንያት ኣዝዩ ብሩህ ኮይኑ ከምቲ ኣብ ራእይ ሰልፊ ዲሞክራሲ ህዝቢ ኤርትራ ሰፊሩ ዘሎ ህዝብና ዝተቓለሰሉ ግና ዝተጠልመ ሓርነታቱ ኣብ ነፃ ኤርትራ ህያው ይኹን ኣብ ትሕቲ ዝብል ሓፂር ሓረግ ዝግለጽ እዩ ካብዛ ሓሊፉ እቲ ጉጅለ ህግደፍን ደገፍቱን ንህልውይ ቃልሲ ህዝቢ ኤርትራ ዝህብዎ ጉጉይ ኣስማትን መግለጽን ምስ ሓቂ ዝጓነጽ ጸለመ እዩ ናይ ሎሚ ኤርትራ ከምቲ ብዝግባእ ተሓሪሳ ዝለምለመትን ዝተደኰዐትን ግራት ፍረ እንተዘይሂባ ትርጉም ዘይህልዋያ እትምሰል ምኽንያቱ እዛብ ናይ ብዙሓት ጀጋኑ ደቃ ደምን ዓጽምትን ለሚዓ ነፃ ምስ ወፀት ብናይ ህዝባ ዝለዓለ ድምፂ እውን ልኡላውነታ ዘረጋገጸት ኤርትራ ህዝባ ሓርነቱ ኣብ ዝሓፍሰላ ደረጃ ኣይበጽሐትን እቲ ህዝቢ ኤርትራ ኣብ ጽባሕ ነፃነት ሓርነት ከምጻኣሉ ተስፋ ኣንቢሩሉ ዝነበረ ብኢደ ወነኑ ኣብ ስልጣን ዝተኾየጠ ነፍሱን ሃገርን ዘደስከለ ጉጅለ ዋላ ሓንቲ ኣየፍረየን ጥራይ ዘይኮነስ ከም ንዕኡ ዝምልከት ዕማም እውን ኣይወሰዶን ሎሚ ኸዓ ትዕቢቱን ንዕቀቱን ደረት ሓሊፉን ሓዲዱ ስሒቱን ኣብ ጉዳይ ኤርትራ ክንድፍራ ኣድሪ ተኣክል ከም ዘይገበረ ባዕሉ እውን እናተኣመነ ንጉዳይ ኢትዮጵያ ተጠሊዑ ጉዳይናዩ ክብሎ ሰሚዕናን ተዓዚብናን እዚ ኣብ ባህላኡ ንብዙሓት ናይ ቀረባን ርሑቕን ወገናት ዘመሓላልፎ መልእኽቲ ኣለዎ ንህዝቢ ኤርትራ ኸዓ ወዮ ካብ ቀደሙ ዘይሓለየሉ ኣነ ካልእ ዘይኤርትራዊ ጉዳይ እዩ ዘለኒ እዩ ዝብሎ ዘሎ ኣብዚ ንርከበሉ ዘለና ወሳኒ እዋን ህዝቢ ኤርትራ ተመንጢልዎ ንዘሎ ልኡላውነት ንምምላስ እንታይ ክገብር ከም ዘለዎ ብጽሞና ክሓስብ ግዜኡ እዩ ከምቲ ፈረስን ኣኮይ ኣኮይ ይብል ኣድግንከ ዘይግዳዱ ዝበሃል ድሕሪ እዚ ህዝቢ ኤርትራ ጉዳይካ ጉዳይ ኣይኮነን እናበሎ ካብ ህግደፍ ራህዋን ሓርነትን ክጽበእ እንተኾይኑ ንቡር ኣይኮነን ከምቲ ብዛዕባ ምውጋድ ህግደፍ ክንሓስብ እንከለና እንተላይ ናይ ወፅዓ መሳርሒ ትካላቱ እንብል በይኑ ዝተንጠልጠለ ኣይኮነን ብውሕዱ ናብ ወራር ዘዋፍሮ ሰራዊት ፖሊስን ጸጥታን ዝኣመሰሉ መሳርሒ ትካላት ኣለውዎ ኣብዘን ትካላት ዝዋስኡ ዘለዉ ባእታታት ኤርትራውያን እዮም እዞም ባእታታት ኣብዚ እዋንዚ ኣብ ቅድሚኦም ክልተ ምርጫታት ጥራይ ኣለዎም ህዝቦም ምድሓን ወይ ምስቲ ጸረ ህዝቦም ዝኾነ ኣካል ተሰሊፎም ምግልጋል ክሳብ ሎሚ ብተደጋጋሚ ረብሓኹም ምስ ረብሓ ህዝብኹም እዩ እሞ ኣፈምዝኩም ኣንጻርቲ ወፅዓ ኣቕንዕዎ ክንብሎም ጸኒሕና ኢና ከምቲ ብግብሪ ዝረአ ዘሎ ግና ክሳብ ሕጂ ናይቲ ጉጅለ መሳርሒ እምበር ጸግዒ ህዝቦም ከም ዘይኮኑ ክርድኡ ይግብኦም በዚ እንተቐጺሎም ጽባሕ ካብ ተሓታትነት ነፃ ከም ዘይኮኑ ኸዓ ክዝንግዑ ኣይግብኦምን ክቡራትን ክቡራንን ሰማዕትና ዘይረትዕ መርትዖታት መጽሓፍ ብልጽግና ብዝብል ኣርእስቲ ንሎሚ ዝተዳለወ ሓተታና እንሆ ዘቕርበልኩም ኣስገደት ምሕረተኣብ እየ ፌደራላዊ መንግስቲ ኢትዮጵያ ነቲ ኣንጻር ልዕላውነት ኤርትራ አንቂድዎ ዘሎ ወፈራ ኣብ ምዕዋት ይሕግዘኒ እዩ ዝበሎ ጉዕዞ ከም መርሓ ጎደና ዘገልግሎ መጽሓፍ ኣሕቲሙሎ እቲ መጽሓፍ ናይ ክልተ ማያት ዓብይ ስትራቴጂ የሁለት ውሃዎች ዓብይ ስትራቴጂ ብዝብል እዩ ተሰይሙ ነዚ 153 ገጻት 6 ምዕራፋትን ዝሓዘ መጽሓፍ ናይታ ሃገር ወጻኢ ጉዳይ ሚኒስተር ምስ ኮርፖሬሽን ፈነወ ቴሌቪዥን ፋናን ቤት ንባብ ኣብርሀትን ተሓባቢሩ እዩ ብ28 ለካቲት 2024 ኣመሪቕዎ እቶም ክልተ ማያት ተባሂሎም ዘለው ቀይሕ ባሕርን ፈለግ ኣባይን ምዃኖም እዮም
ብዛዕባ ፈለግ ኣባይ ኣጽኒሕና ናብቲ ዝያዳ ዘገድሰናን ብቐጥታ ዝምልከተናን ገማግም ቀይሕ ባሕርና ክነድህብ እንከለና ሓያሎ ነቲ ኣንጻር ልዕላውነት ኤርትራ ልዒሎምዎ ዘለዉ ዓመፀኛ ወስታ መርትዖ ይኾነና ኢሎም ኣብቲ መጽሓፍ ካብ ዘስፈርዎ ሓደ ስንኩፍ ነጥብታት ክንርኢ ኢና። እቲ ዘለዓልዎ ነጥብታት ዘይብስሉን ተሓይኹ ዝተደርበየን ስለ ዝኾነ ኢና ከዓ ዘይረትዕ መርትዖታት ኢልናዮ ዘለና። ኣብቲ ካብ ኣባዱላ ገመዳ ክሳብ ጀነራል ባጫ ደበለ፣ ካብ ጊደዎን ጢሞቴዎስ ክሳብ ዘሪሁን ተሾመ፣ ካብ ዳንኤል ክብረት ክሳብ ኣምባሳደር ዲና ሙፍቲ፣ ካብ ጀነራል ተሾመ ገመቹ ክሳብ ጀነራል ኣለምሸት ደግፌ ጀሚርካ ካድራት ብልጽግና ከኳማስዕዎ ዝውዕሉ ናይ ፕሮፓጋንዳ መጽሓፍ ብዙሓት ሃገራት ኣብ ቀይሕ ባሕሪ ዝህልወን ጽልዋታት ንምሕያል ኣብ ንጡፍ ውድድር እናሃለዋ ካብ ገማግም ባሕሪ 60 ኪሎ ሜትር ጥራይ ርሒቓ እትርከብ ኢትዮጵያ ኢዳን እግራን ኣጣሚራ ክትርኢ ግቡእ ኣይኮነን ዝብል ሓሳብ ይንበብ። እዚ ድማ እቲ ብዝኾነ መዐቀኒ ተሰማዕነትን ተቐባልነትን ዘይብሉ ቅርበት ናብ ኣፍ ደገ ዘይባርኽ ናይ ካልእ ሃገር ልዕላዊ ግዝኣት ከም መውረሪ ምስምስ ክግበር ዝድለ ሕጋዊ መንቀሊ ዘይብሉ መኻን ፈተነ ዘርኢ እዩ። ብፍጥነት ዝዓቢ ዘሎ ቁጠባ ኢትዮጵያን ኣብ ቀረባ ዓመታት ናብ 150 ሚልዮን ክድይብ ትፅቢት ዝግበረሉ ብዝሒ ህዝብን ዝብል እውን ኣብቲ መጽሓፍ ከም መንቀሊ ምኽንያት ንምውናን ኣፍ ደገ ባሕሪ ኤርትራ ተባሂሎም ካብ ዝሰፈሩ እዩ። ቁጠባኻ ብዝለዓለ ስለ ዝዓበየን ብዝሒ ህዝብኻ ቅልጢፉ ስለ ዝወሰኸን ልዕላውነት እንዳማትካ ጊሕዝካ ዘይባሕርኻን ዘይወደብካን ክትወስድ ዝከኣል እዩ ዝብል ሰነ መጎት ካበይ ከም ዝመፀ ንብዙሓት ኢትዮጵያውያን ደለይቲ ሰናይ ጉርብትናን ሰላምን ከይተረፈ ዘዛርብ ዘሎ ካልእ ኣብቲ መጽሓፍ ሰፊሩ ዘሎ ዘይቅዱስ መልእኽቲ እዩ። ባሕሪ ንዕብየት ቁጠባ የድልየና እዩ ክበሃል ከም ዘይጸንሐ ሕጂ ድማ ብዘይ ወደብ ብፍጥነት ዝዓቢ ዘሎ ቁጠባና ምባል ተጋራጫዊ እውን እዩ። ኣብዚ እቲ ብናይ ጥሜት ሓለንጊ ዝግረፍ ዘሎ ህዝቢ ኢትዮጵያ ናይ ምንታይ መርኣያ ምዃኑ ከዓ ብሩህ እዩ። ኣብ 1991 ኤርትራ ናፃ ሃገር ምስ ኮነት ኣብቲ እዋን ብዝተፈጸመ ታሪኻዊ ጌጋ ኢትዮጵያ ገማግም ባሕሪ ርእያ ሲኢናቶ ዝብል ከዓ ካልእ ኣብቲ መጽሓፍ ዝንበብ ምስመስ እዩ። ኣብዚ ድማ መግዛእቲ ብቓልሲ ክሰዓር እንከሎ ኣብ ትሕቲኡ ዝጸንሐ ግዝኣት በቲ ተቓሊሱ ብሓይሉን ብድምፁን ዝረትዐ ህዝቢ ክምንዛዕ ዘይተርፍ ምዃኑ እንተላይ ነቶም ብኣካል ዝተዋስኡሉ እሞ ዝተሳዕሩ ከይተረፈ ምውሓጥ ከም ዝኣበዮም ካልእ ኣገራሚ እዩ። መጽሓፍ ኣብይ ኣሕመድ ስትራቴጂ 2 ማያት ንታሪኽ ክጠቅስ እንከሎ ከዓ ኢጣልያ ንስምምዓት 1902 ፈሪማ ከተበቅዕ ንኢትዮጵያ ስለ ዝወረረታ እቲ ስምምዓት ፈሪሱ እዩ ዝብል ኣሽካዕላል እውን ከም መርትዖ ነዚ ሎሚ ንምውናን ገማግም ባሕሪ ኤርትራ ዝርአ ዘሎ ላዕልን ታሕትን ከም መበገሲ ኮይኖም ካብ ዝሕሰቡ ተወሲዱ ዝቐረበ እዩ። እቲ ሓቂ ግና ኢጣልያ ናብዛ ብባዕዳውያን ተገዚኣ ኣይትፈልጥን እያ እናተባህለ ዝዝረበላ ኢትዮጵያ ዝወፈረት ኣብ ምብራቕ ኣፍሪቃ ተወሳኺት ሃገር ንምግዛእ እምበር ነቲ ቅድም ምስ ምኒልክ ዝኸተመቶ ዶባት ኤርትራ ኣብ ምንጻር ስምምዕ ዘንጊዓ ዓለም ለኻዊ ዶብ ኣፍሪሳ ንኢትዮጵያ ምስ ኤርትራ ንምሕዋስ ከም ዘይነበረ ክሳብ ክንደይ ምርድኡ ከም ዘጸገሞም ካልእ ኣዛራቢ ዛዕባ ይኸውን። እዚ ምርድኡ ካብ ኣጸገሞም ኢጣልያ ኣብ ካልኣይ ውግእ ዓለም ምስ ተሳዕረት ኤርትራ ን10 ዓመታት ኣብ ትሕቲ ምምሕዳር እንግሊዝ ክትጸንሕ ክውሰን እንከሎኸ
أبي نيركم أنت تبهلوس ملسوم أنت يكون مخونة ناتسنة إرترا أمسان أفدق بحر إثيوبيا قالو تاوترا تسعويتو دوباوي مسححاب إرتران إثيوبيا نخلو معبالتات إثيوبيا نبدحريت مليسوو أبزبل نباب نايت مزحف بزحاتي سامعمعو مغنياتو حانت ختجزء تصنحت هاجر كتسعرن كلا كابتا ختجزء تصنحت هاجر ترخبو زنبرت ربحا أقلقلوتن بحيلي تم حدرو زنبرت مريتن بحرن كتسئن بهرياوي سلازخونه كابتا تجزء زنبرت زيناتا مريت كنت إراحي زاخت كيد متباي جنا كاب كتور هرفانن نجر مدلاين حالفكا كالئ تبلو عيكونه ملأختو إرترا ناس هاجر تخون أمو نعسب هابونا انتخوين دما كتور عشنتي نتن عزبو زلنا بأهقراو حقتاتناي زي ممئزاز منغست فدرال إثيوبيا بزملكة دما واننا تأفدق بحرين مرققات عالم لخاوي حقت إرايكم موكس موساد عبلع لهزبي إثيوبيا زفتصم زلوز عبي جيجا إيو زبل أبتي بسمعيتات عبلة لمصحف يركب بأردادا درستي نايت مصحف عالم لخاوي حق مختال عبلع لهزبي زفتصم جيجا إيو دحر مبال اتقنوع زبلوو كالا أمارات حاسو مبال يصنح اللي زي بحاليو زبلوو وتهدراوي ناي ورار سقمتي مالتوميو كخون أفدق بحرين تلوكا نعلم تقلقل أفدق بحرين تزيب الكاغنا نقهر بيتي خاتا قلقل دحر مبال دما أفدق بحرين تليكوا صلواتات كاي عبوي اوونيبل أمو صلوخات نخا عبس أبكن دخم حانتا أفدق بحر زيب اللهاجر موسى زينات كأفدق بحري موسى دكي ورار خاموخان حليفون تاي صلوا إخا كتحدر نزبل حتو حساسيلوم قبل ملسخ رخبلو عايكونون مصحف بلصقنا بزعبا قداموت نقستات إثيوبيا خطأقسن كلو خاا حاطي منليك أب ودبات زيلان جبوتي نيوزو تكورنيرو زبلو بزتوسنة درجة نابت زنبر حقي زقرب مسكرنا زهب يمثل نحاصي هاي لسلاسة دما عم مفراس فدريشن إرتران إثيوبيان بزتتصاوتو ترى أب تاريخ إثيوبيا بأونتا تذكاري نقوسي قبرو يبلو مخنياتو قوبت أسرعت هاي لسلاسة نتي بلصقنا له مزوط أوطو زلو بزي رتع مرتعو زتسني أغطاجا زتبابع سلزخوني اتفدرشن عمونغو بدرجات كهلاوي أسرارها قوام بارلاما سلفتاتن ناس أبرسن زتريت إرتران بفتصم نقساو سرعات اتم حادر كتور ناي مجزاتي هرفان زنبرا إثيوبيان بزي دليت هزبي إرترا زتقورنالو إيو نيرو نايلومي حتتانا أبزي يفتصم أبزي متسقيزي بخالت حستو خساب نراخب سلام كأنيو زعدي أمنتي رمية زعدي دريتهم رمية زعدي سبكيا رمية زعدي سبكيدان رمية زعدي جقان رمية زعدي تمسكن رمية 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 سفسس كل عدمي رينا يا رينا يا رينا سفسس كل عدمنا رمي زا أماني زناتا زا أخلا رمي كب أنا أبقى دلايت مسلا كبرانن تخاتاتلت مدبنا نايلوم مساندونا أبزي في السم
ኣብዚ መጽእ ሰሙን ብኻልኦት ትሕዝቶ ክሳዕ ንራኸብ ሰናይ ቅነ